أملاك مسجن كابعقب ثلاثة خدان مرع اللوا أتا بزع لهم هم يتتو مرع اللوا إلى أنا يقول حاول بس كذا أنت كذا شو ما تقولين مكان قرب لنا عقوسي قرب لنا برناي مرع حد عينت كذا أنت بلك حراي نايتو ود حاول بعد ما بقدماي سلس جزانا حجي ما نايس هنجزع لنا أبي ورحزي من ثلاثة خدان تايخود أتا هاي حكنا عندنا تسرقيات أسرنا جبنا زلق قبلنا تجبنا ترايدو خي كذا أنا جزء خيا بلها بني شاي بالخوص ولا تبلا كابت أميتاتو دلا شاي كسرت تبلاس وبعد حدار ديكون كنها أنت شاي سينكا أبغى خلك عند شاي تبلكها نسخ ثلاث عينت كذا نوديا هاري أوكي برافو ገንዘብ ሓበሻ ገንዘብ ኤርትራውያን ኣበይ ዝውዳእ ዘሎ እንተዳኢልና ስደት ኣብ ክዳን ሓበሻ ገንዘብ ቆልዑ በይ ዝጠፍእ ዘሎ ኣብ ክዳን ሓበሻ እሞ ከዓ ነታ ኦኬዥን ተኸዲንካ ትጉሕፋ ክዳን ምክንያቱ ክትሰርሓሉ ይትኽእልን ኢኻ ኣብ ገዛ እውን እንዳተመዘዘ ኮፋ ይብለካን እዩ ክሽነታ ኣቲኻ ከዓ ኣብኡ ከሎ መዓት ረስሓትን ገለን ዝስሕብ ዓይነት ክዳን እዩ ፅቡቅ ጌርና ንፈልጦ ኢና ክዳን ሓበሻ ስለዚህ ነቲ ኦኬዥን ኢኻ ትኽደን ኣብቲ ኦኬዥን ተኸዲንካ ስለትጉሕፎ ከዓ ሕሱር 10 ዩሮ 20 ዩሮ ጥራይ ነይሩ ተዝኾኑ ዋግኡ ከዓ እኮ ፅቡቅ እዩ ነይሩ ነገር ግን ክሳብ 153 ገሊኡ ከዓ ክሳብ 450 ዝበፅሕ ክዳን ሓበሻ ኣሎ ኣዋልድና ከዓ ሓሚምን ዓቢድን ጥምቀት ናይ መሓዛ ጥምቀት ናይ ቆልዓ ዓመት ቆልዓ ናይ ቤተሰብ መርዓ እንዳተባህለ ናንስቶፕ مرعى نانستوب اوكيجن حدش كدان حبشا مخدان مزيو او دامت كان مخدان هلو مالتي شعو ازي سئلي تسائله بوست غيري انستغرام ايدغموني زي عينت زربا خامصكا ازو كله ገንዘብ ከካበይ መጽተ ዳይልና ጽቦ ገርና ንፈልጦይ ነቲ ማዕበይ ቆልዑ ተባሂሉ ዝውተፈልክን እቲ ገንዘብ ብሙሉ ኣብ ክዳን ሓበሻን ኣብ ዘይጠቅም ጋገጠም ተጥፎ ኣለኽን ናይ ወዳቱን ካሊ ሽግር ኣሎ እንዴ ካሊ ግዜ ክዛረበ እቲ ሽግር ግን እንታይ ጽቦ ነገር ስለዘሎ ክዳን ሓበሻ ማዕረኽ እንደዚ ከፊል ክንትወዞ ዘለኽን እሞ ከዓ ሓንቲ ማዕት ትخدنو ደጋጊም ክንትخدنو ቸርች ትخدانو ነርክን ተትኾና ካሊ ነገር እዩ ናይ ቸርች ካለ ኣለክን ናይ ጥምቀት ካለ ናይ ወዳዓመት ካለ ናይ መርዓ ካለ ናይ መሓዛት ሕዛላ ጓል ካለ ኣብ ዝተፈላለዩ ኦኬዥን ክትሕወሳ ካለኽን ካለ ትደልያ እሞ ከዓ ክኸብር ማዓት እሞ ከዓ ዘይት ደግሞ ስለዚህ ሕሰብ ኣሉዳ ወዲ ጀጋኑ ትኽክል ይዘሎ